እዚ ሚስጥር እንድሕር ዝነግረካ ንስኻ ኣብ ልባ ዝለዓለ ቦታ ኣለካ። ኩሉ ወዲ ምስ ጓል ኣንስተይቲ የዕልል፣ ይፃወት፣ ይዘናጋዕ እዩ። እንታይ ዓይነት ዕላል እንተዕሊልና እዩ ኣብ ልባ ፍሉይ ቦታ ኣለኒ ዝብል ኢልኩም ትሓቱ እውን ብዙሓት ኢኹም። ሎሚ እምበኣር ጓል ኣንስተይቲ ካብ ካልኦት ደቂ ተባዕትዮ ብፍሉይ ትርእየካ፣ ብፍሉይ ትቐርበካ፣ ናብ ዓለምካ ክትኣቱ ትደሊ፣ ናብ ዓለማ ክትኣቱ እውን ትደልየካ እንተኾይና፣ ናይ ግሊ ታሪኻ፣ ምስጢራታ፣ ውሽጣዊ ስምዒታ ምስ እተካፍለካ ድማ ንስኻ ንዓኣ ካብ ማንም ሰብ ከም ካሊእ ወድኻ ኣይኮንካን። ንስኻ ኣብ ልባ ፍሉይ ቦታ ኣለካ። ካብ ካልኦት ኣወዳት ብፍሉይ ስለ ትርእየካ እዩ። ካብ ካልኦት ኣወዳት ብፍሉይ ስለ ትግደሰልካ ድማ እዩ። እዞም ነጥብታት ሓደ ብሓደ ንርኣዮም። ንስኻ ኣብ ልባ ፍሉይ ቦታ ከም ዘለካ ትርድኣሉ። ቀዳማይ፣ ኣብ ህይወታ ዘጣዓሳ ተዕልለካ። ጓል ኣንስተይቲ ኣብ ህይወታ ዘጣዓሳ ንዓኻ ምስ ተካፍለካ፣ እዚ ኣብ ልባ ፍሉይ ቦታ ከም ዘለካ የመላኽት። ብፍሉይ ከም እትርእየካ ዓብዪ እምነት ከም ዘለዋ ትርዳእ። ጣዕሳ ማለት ኣብ ህይወትና ክንገብሮ ኣይነበረን እንብሎ፣ ክንምልሶ ንዘይንኽእል፣ ኣምሊጡኒ ንእንብሎ ዕድል እዩ። እዞም ነገራት ድማ እንታይነትካ ዝገልጹ መብዛሕትኡ ሰብ ኣብ ውሽጡ ከም ምስጢር ዝዕቅቦም እዮም። ነዞም ነገራት ግልጺ ኮይና ምስ ተዕልለካ ድማ ንዓኻ ዘለዋ እምነት ክንደየናይ ምዃኑ ተርእየካ ኣላ። ክንደየናይ እሙን ሰብ፣ ንምስጢራ ክትዕቅብ ትኽእል ሰብ ምዃንካ ክትርዳእ ትገብረካ። ብዝገበረቶ ጌጋታት ኣይኹንነንን እዩ፣ እኳ ደኣስ ይርድኣኒ እዩ፣ ክሕግዘኒ፣ ካብ ዘለኽዎ ሓሳብ ጭንቂ ከናግፈኒ ኢላ ስለ ትሓስበካ እዩ። በዚ ድማ ናብ ህይወታ፣ ናብ ናታ ዓለም ንኽትኣቱ ተፍቅደልካ ኣላ፣ ምሳኻ ትተኣሳሰር ኣላ። እዚ ድማ ንርክብኩም ዝለዓለ ቦታ ከም እትህቦ የመላኽት። ካልኣይ፣ ሓንቲ ጓል ኣንስተይቲ ንዓኻ ዝለዓለ ቦታ፣ ዝለዓለ ክብሪ፣ ዝለዓለ ሓለፋ ሂባትካ ከም ዘላ ዘርእየካ ድማ እንታይ እዩ? ኣብ ህይወታ ብዛዕባ ዘፍርሓ፣ ዘስግኣን ጥርጣረኣ ተዕልለካ። ጓል ኣንስተይቲ ብዛዕባ ዘፍርሓ፣ ዘስግኣ ነገራት ምስ ተካፍለካ፣ ብፍላይ ድማ ኣብ ሕሉፍ ብደቂ ተባዕትዮ ተገፊዓ እንተደኣ ኮይና፣ ኣነ ንዕኡ ብቕዕቲ ኣይኮንኩን ኢላ ክትሓስብ ትኽእል። ከምቲ ንሱ ዝደልዮ ዶ ይኸውን ዝብል ፍርሒ፣ ጥርጣረ ድማ ከተማዕብል ትኽእል። በዚ ድማ ምሳኻ ኣብ እትራኸበሉ ንኣከዳድናኣ፣ ኣሰራርሓ ጸጉራ፣ እስታይላ ብጣዕሚ ትግደስ። እዚ ድማ ምርጫኻ ከም እተኽብርን ብጽቡቕ ዓይኒ ብፍሉይ ከም እትርእየካ ድማ ካብዚ ትርዳእ። ርክብኩም ንኸይብተኽ ብጣዕሚ ስለ እትፈርሕ፣ ብዙሕ ንኽትቀርበካ ድማ ከይትርሕቓ ትፈርሕ። ምሳኻ ዘለዋ እምነት፣ ድልየት፣ ቅርበት ድማ ተርእየካ ኣላ። ኣብ ህይወታ ኣገዳሲ፣ ወሳኒ ሰብ ምዃንካ ድማ ክትርዳእ ትገብረካ ኣላ። ብዛዕባ ጥርጣረኣ፣ ዘፍርሓ ነገራት ደሞ ኣባኻ መረጋገጺ፣ ሓሳብካ ከም እትደሊ ትሓተካ ኣላ። እዚ ድማ ካብ መዓሙቕ ልባ ብኣኻ ከም እትግደስን ንርክብኩም ንጥምረትኩም ዓብዪ ዋጋ ከም እትህብን የመላኽት። ሳልሳይ፣ ሓንቲ ጓል ኣንስተይቲ ዝለዓለ ዋጋ ከም እትህበካ፣ ኣብ ልባ ዝለዓለ ቦታ ከም ዘለካ፣ ዓብዪ ቦታ ከም ዘለካ እትርድኣሉ ደሞ ኣብ ህይወታ ዘሕፍራ ተጓንፎ ዘጋጠማ ኣጋጣሚ ማለት እዩ ተዕልለካ። ኣብ ህይወትካ ዘሕፍረካ፣ ዘሰክፈካ ንሰባት ምክፋል ማለት ዓብዪ ነገር እዩ። ክንደየናይ ከም እትኣምነካን ኣብ ልባ ፍሉይ ቦታ ከም ዘለካን ድማ የመላኽት። ኣብ ዝኾነ ኣጋጣሚ መንገዲ ጠፊእዋ ድዩ፣ ኣብ እኩብ ሰብ ዝወደቐትሉ ኣጋጣሚ ወይ ብስሕተት ናብ ዝኾነ ሰብ ቴክስት ዝለኣኸቶ፣ እዚ ኣጋጣሚ ኣብ ህይወታ ዘስሕቕ ክተዕልለካ ድማ ምሳኻ ትተኣሳሰር ከም ዘላ፣ ምስጢራ፣ ጎደሎታታ ክተዕልለካ ድማ ኣባኻ ምንም ስግኣት ከም ዘይብላ፣ ከም ዝተመቸኻያን ምሳኻ ምዃና ድሕነት ከም ዝተሰምዓ ድማ የመላኽት። በዚ ዝተፈጥረ ነገር ከም ዘይትነቕፋ፣ ከም ዘይትፈርዳ፣ ከም ዘይትኹንና፣ እኳ ደኣስ ከዘናግዑኻ፣ ከስሕቑኻ ይኽእሉ እዮም ስለ ትብሎም፣ ከምኡ እውን ናትካ መዘናግዒ፣ ዘሰክፉኻ ኣጋጣምታት፣ ዘስሕቑኻ ኣጋጣምታት ከምኡ ጌርካ ንኸተዕልላ ድማ ተዕልለካ ኣላ። እዚ ልውውጥ ድማ ኣብ መንጎኹም ዝለዓለ ርክብ ምትእስሳር ይፈጥር። ንርክብኩም ድማ ልባውን ፍሉይን ይገብሮ። ኣብ ህይወታ ዘጓንፍዋ፣ ዘሰክፉዋ ተጓንፎታት ምስ እተካፍለካ ድማ ብዛዕባ ሕሉፍ ክትፈልጥ እንድሕር ተፍቅደልካ፣ ብዛዕባ መንነታ እንድሕር ትነግረካ ሃልያ፣ እዚ ተራ ዕላል ኣይኮነን። ናብ ህይወታ ዓለማ ንኽትኣቱ ትዕድመካ ኣላ። ኣባኻ ዘለዋ እምነት፣ ቅርበት ድማ ተርእየካ ኣላ። ራብዓይን ናይ መጨረሻን ኢለ ዝሓዝክዋ ድማ ብዛዕባ ናይ ቤተሰብ ጉዳይ ዘጋጠማ ከቢድ ተጓንፎ ክኸውን ይኽእል። ካብ መሓዙታ ወይ ምሕዝነት ንምፍጣር ወይ ካብ ምሕዝነት ዝኸፈለቶ ዋጋ። እዞም ተመክሮታት ኣብ ህይወታ እዚ ናይ ሕዚ ዘሎ መንነታ ክትፈጥር ገይርዋ እዩ። ብዛዕባ እዚ ኩነታት ምስ ተዕልለካ ድማ ህይወታ፣ መንነታ ንኽትፈልጥ ትገብረካ ኣላ ማለት እዩ። ከምዚ ዓይነት ታሪኽ ምስጢር ክተዕልለካ ከላ ደሞ ምሳኻ ውሕስነት ስለ ዝስምዓ፣ ኣባኻ ዓብዪ እምነት ስለ ዘለዋ፣ ዓብዪ ኣተሓሳስባ ዘለዎ ዓብዪ ሰብ እዩ ኢላ ስለ ትሓስበካ እዩ። በዚ ድማ ንስኻ ኣብ ልባ ዝለዓለ ቦታ ከም ዘለካ፣ ምስኣ ርክብ ንምምስራት ድማ ዝለዓለ ተኽእሎ ከም ዘለካ፣ ኣብ ልባ ዝለዓለ ቦታ ከም ዘለካ ድማ እስኻ ትርዳእ ማለት እዩ። ክቡራት ተኸታተልቲ፣ እምበኣር ንሎሚ ዝነበረና መደብ ኣብዚ ይዛዘም። ቀጻሊ መዓልቲ ብኻልእ መደብ ክሳብ ንራኸብ ሰሰናዩ ንዓኹም። ንላቭ ላይፍ ቻነል ሳብስክራይብ፣ ላይክ፣ ሼር ምባል ኣይትረስዑ።